አንጻር ስግር ሃገራዊ ጭቆና ሰሚርና ሎና ፍሉይ ሕታም አንፈት 9 መጋቢት 2026 ኣብ መላእ አሜሪካ ዝርከቡ ኤርትራውያን ማሕበረሰባት ሓያልን ትርጉም ዘለዎን ለውጢ ይገብሩለው። እቲ ከም ፋሕ ዝበለ ስክፍታታት ዝጀመረ ምንቅስቃሳት ሕጂ ስሙር ግንባር ኮይኑሎም ኤርትራውያን ኣብ ጎኒ ሃገሮምን ኣብ ጎንቶም ብፖሊሲ ስግር ሃገራዊ ጭቆና ስርዓት ኤርትራ ዕላማ ዝኾኑ ደለይት ፍትሕን ሰሞያን መራሕቲ ማሕበረሰብን ብጽኑዕ ደው ዝበለ ሕብረተሰብ ኮይኑሎም ማሕበረሰብ ኤርትራ ኣብ ጎኒ ሃገሮምን ኣብ ጎንቶም ብፖሊሲ ስግር ሃገራዊ ጭቆና ስርዓት ኤርትራ ዕላማ ዝኾኑ ደለይት ፍትሕን ሰሞያን መራሕቲ ማሕበረሰብን ብጽኑዕ ደው ዝበለ ሕብረተሰብ ኮይኑሎም ንዓሰርተታት ዓመታት ኣብ ዲያስፖራ ዝርከቡ ኤርትራውያን ምስቲ መርበባቱ ካብ ዶባት ኤርትራ ኣዝዩ ዝሰግር መልካዊ ማሽን እናተጋጠሙ ክብሪ ዓዶም ናይ ምክልኻል ጾር ተሸኪሞም ጸኒሖም እዮም። ሎሚ ግና ስርዓት ህግደፍ ሜላታቱ ኣጋዲዱሎም ኣብ ልዕልቶም ፍትሕን ዲሞክራስን ዝጠልቡ ክቡራት ኣባላት ማሕበረሰብ ዲያስፖራ መሪጹ ፌደራላዊ ክሲ ብምስራት ናይ ምዕቡል ሃገር ስርዓት መዝሚዙ ንደንበ ተቃውሞ ንምፍርራሕን ንምብታንን ብገንዘብ ከንዲዮም ብውዲት ተበጊሱ ጸኒሑ እዩ። ኮይኑ ግና ውጽኢቱ ፍርሒ ዘይኮነስ ሓድነት ኮይኑ ጸኒሑ እዩ። ካብ ሲያትል ክሳብ ዳላስ ከምኡውን ካብ ዴንቨር ክሳብ ዋሽንግተን ዲሲ ማሕበረሰባት ኣብ ጎኒ ተኸሰስቲ ደቆም ደው ኢሎም ኣለዉ። እዚ ድማ ባሃሰሰ ለባም አጋጣሚ ዘይኮነስ ቅንዕናን ትግሃትን ናይቶም ተኸሰስቲ ደቆም ስለ ዝፈልጡ እዩ። ቅንዕናኦምን ናይ ነዊሕ ዓመታት ኣገልግሎቶምን ንናጽነት ኤርትራ ዝኸፈልዎም መስዋዕትን ኣዝዮም ስለ ዝፈልጡን እዮም። እዞም ኩሱሳት ገበነኛታት ኣይኮኑን። ንፍትሓዊ ቃልሲ ኤርትራ ብሓዲድ ሒዞም ክቃልሱ ዝጸንሑ ሰባት እዮም። እቲ ማሕበረሰብ ድማ ብንጹር ኣብ ጎንኹም ኣለና ይብሎም ኣሎም። ኤርትራውያን ከምዚ ዓይነት ሜላ ክገጥሞም እዚ ናይ መጀመርታ ኣይኮነን። ኣብ ሓርነታዊ ቃልሲ ካብ ሱዳን ክሳብ ቦሎኛ ከምኡውን ካብ ኒውዮርክ ክሳብ ዋሽንግተን ዲሲ ህዝባዊ ግንባር ሓርነት ኤርትራ ድሒሩ ድማ ህዝባዊ ግንባር ንዴሞክራስን ፍትሕን ንዝለዓል ናይ ተቃወምቲ ድምጽታት ስቕ ንምባል ብናይ ምፍርራሕ ሜላታት ካብ ምቕዳድ ጎማታትን ምስባር መስትያት መካይንን ኣብ ክለባትን ባራትን ንስድራ ቤታት ምፍርራሕን ንደለይቲ ፍትሒ ምግፋዕን ልማዶም ይነይሩ። ኣብ ዝሓለፉ ዓሰርተታት ዓመታት ገሊኦም ህይወቶም እውን ዝኸፈሉ ሓርበኛታት ነይሮም እዮም። ሽዑ ተቃወምቲ ናብ ኣብያተ ፍርዲ ኣይከሰስዎምን። ኣብ ስድራ ቤታት ዝህልዎ ጽልዋ ተረዲኦም ኣብ ውሽጢ ማሕበረሰብ ዝፍጠር ዘይምርድዳእ ባዕላቶም እናሸምገሉ ይፈትሑ ነይሮም። እዚ ከምዚ ኢሉ እንከሎ ስርዓት ህግደፍ ኣብ ወጻኢ ዝርከቡ ማሕበረሰባት ኤርትራ ከም ዓውደ ውግእ ወሲዱ ንብረት ተቃወምቲ ካብ ኣኼባታት መንዚዑ ምርኮ ኺናት ገይሩ ናብ ኣስመራ ይወስዶ ምንባሩ ታሪኽ ዝሰነዶ ገበን እዩ። ኣብዚ ግዜ እዚ ግን እቲ ስርዓት ኣዝዩ ቀይሕ መስመር እዩ ሰጊሩ። ስርዓት ህግደፍ ኣብያተ ፍርዲ ፌደራል ከም መሳርሒ ገበናቱ ተጠቂሙ ሰባት ከጥቅዕ ክብል ባዕሉ ስርዒታዊ መርበባቱን ጸጥታዊ መሓውራቱን ድራኸታቱን መጋበርያታቱን ኣቃሊዑ። እዚ ዝተረድአ ህዝቢ ስርዓት ሓላፊው ማሕበረኮም ግን ነባሪዩ ይብላሎም። ሕጂ ኤርትራዊ ስግረ ሃገራዊ ሓይሊ ዕማም ብኺዳን ሲቪላዊ ማሕበራት ፖለቲካዊ ግንባራት ክኢላታት ሕጊ ጉጅለታት መንእስያት ከምኡውን ሽማግለታት ማሕበረሰብ ዝቆመ ሓድሽ ንያታዊ ሓይሊ ተቐልቂሉሎም ንዓመታት ኤርትራውያን ምፍልላይን ሕነ መፍዳይን ከየጋድዱ ፈሪሖም ነቲ ኣብ ወፃኢ ሃገራት ዘሎ ዘይሕጋዊ ጸጥታውን ፋይናንሳውን መርበባት ስርዓት ህግደፍ ንምቅላዕ ድሕር ይብሉ ነይሮም እዮም። እዚ ፌደራላዊ ክስ ግን ነቲ መንፈስ ብሉሉይ መንገዲ ኩሉ ቀይርዎሎም። ሎሚ ዲያስፖራ ኣብ ጎኒ ሃገሩ ጥራይ ዘይኮነም ስግር ሃገራዊ ጭቆና ብቐጥታ ንምግጣም እውን ተዋዲዱን ተወዲቡን ቆሪጹን እዩ።
እዚ ውሳነ እዚ ነዘን ዝስዕባ ከተማታት ዘጠቃለለ ናይ ሃገራዊ ምትሕግጋዝ ዑደት እዩ ነዘን ስዕባ ከተማታት ዘጠቃለለ ሃገራዊ ናይ ምትሕግጋዝ ዑደት ተሰኒዱ ዳላስ 28 መጋቢት ደንቨር መጋቢት 29 ኦክላንድ ሚያዝያ 4 ሲያትል ሚያዝያ 4 አትላንታ ሚያዝያ 18 ሻርሎት ሚያዝያ 19 ኢንዲያናፖሊስ ሚያዝያ 25 ሚኒሶታ ሚያዝያ 25 ዋሽንግተን ዲሲ ግንቦት 2 ኣብዚ ዑደት ነፍስ ወከፍ ደውታ እቲ ሕብረተሰብ ከም ዘይፈርሕ ዝገልጽ ኣዋጅ እዩ ነፍስ ወከፍ ምትእኽኻብ ክብሪ ኤርትራውያን ንመሸጣ ከም ዘይኮነ ዘዘኻኽር እዩ ከተማታት ኣዳራሻትንን ማእከል ማሕበረሰብን የዳልዋ ኣለዋ ወለንተኛታት መጓዓዝያ የቕርቡ ኣለዉ መንእስያት ፖስተራት ይነድፉ ኣለዉ ሽማግለታት መደረታት የዳሉ ኣለዉ ሰብ ሞያ ሕጋውን ፋይናንሳውን ክእለቶም የቕርቡ ኣለዉ እዚ ፍርሒ ይኮነን እዚ ምፍልላይ ኣይኮነን እዚ ዝተወደበ ተግባር እዩ እቲ ሕብረተሰብ ኪንዮ ምጥፋእ ስርዓት ግደፍ ዝጸንዕን ክብሪ ኤርትራውያን ኣብ ዝሃለውዎ ዝሕሉ ሕጋዊ ፖለቲካውን ዲፕሎማስያውን ትካላት ይሃንጽ ኣሎ እዚ ጉዳያት እዚ ድሕሪ ደጊም እቲ ስርዓት ክዓጽዎ ዘይክእል ማዕጾ ከፊቱሎም እቶም ሰነዳትን ምስክርነታትን ኣገባባት ስግረ ሃገራዊ ጭቆና ይገልጹ መርበባት ምፍርራሕ መስመራት ምወላን ዝተዋደደ ወፍሪ ምግፋዕን ከቃልዑ እዮም ንመጀመርያ ግዜም ሕብረተሰብ ነዚ ስርዓት ብቐጥታ ንምግጣሙ ሞራላዊ ስልጣንን ሕጋዊ መሳርሒታትን ሒዙሎም ድሮ ድማ ይጥቀመሉም ኣሎ ህዝቢ ብድሕር ህዝቢ ሓደ እዩ ሓደን ኣብ ጎን ፍትሕን ኣብ ጎንቶም ሎሚ ኣብ ሕመረት ናይ ዝቓልሲ ደው ኢሎም ዘለዉ ዕላማ ዝገበሩ ደለይቲ ፍትሕን ሰብ ሞያን ሰሚሩ ክቃለስ ተበጊሱሎም እቲ ስርዓት ንውሑዳት ውልቀ ሰባት ንምንጻል ይፈቲኑ እቲ ተግባር ግን ሙሉእ ሕብረተሰብ ክዝምቢ ኣንጻርቲ ስርዓት ደው ክብል ይበራቢሩ እቲ ሕብረተሰብ ናብ ሓድሽ ምዕራፍ ይኣትሎም ድሕር ደጊም ግብረ መልሲ ዘይህብ ድሕር ደጊም ዝተበታተነ ድሕር ደጊም ስቕ ዝብል ህዝቢ ኣይኮነን ብስትራቴጂ ዝተዋደደ ቃልሲ ከካይድ ቆሪጹ እዩ ኣብ መላእ ኣሜሪካ ዝቃላሕ ዘሎ መልእኽቲ ድማ እዚ ናይ ፍርሒ ህሞት ኣይኮነን ናይ ምንቃሕ ህሞት እዩ ህዝቢ ብሓባር ደው ኢልና ንደቅና ክንከላኸል ኢና ብምባል ነቒሉሎም ከዕወት ምዃኑ ድማ ጥርጥር የብልናን